سلام كبرات تختاتلتي يوتيوب channel سينما سمرن لومون كم وترو زتفعلي سبورتا وحبرتات حيزنا لكم قريبنا لنا نمكتتالكم بخبر نعدم بولتا تشيكليستا كاتالونيا تمالي ربع 27 مقابيت بزتخاير ناي 179 كيلومتر رحقات زلو ودر سالساي مدرخ ودرو السلاسيلو علم ابز مدرخ كاب تعواتي ناي تعلت انجليزاوي تقرار ماي كلب ميشيلتون سكوت ادامياتس حدا دقيقن 26 كالي تادحيرو مبل 14 درجه حيزو قدد مزازمم ارتراوي تقرار ماي كلب اسانا مرها قدس صعدا ماليا بلوص منسين موساد ابز جبر قلس كاب شامناي ناب 4 درجه زليلوم نزا ماليا نمرهاوي بحد دقيقن 33 كاليتات ما حد يقولو زولو كولومبياوي تقرار ماي كلب سكاي ايغان فيرنال يحيزوا زلوم مرهاوي اب حفشاوي ناي غزي وردرون جرجو كامبل 37 نمبل 15 زبرخ كخون كلهم بچا ماليا لبيسو كاب زولو بلجيماوي تقرار ماي لوتو سودال توماس ديغنت بكلت دقائقن 3 كاليتات تفنتيتو يركب نقطليا ماليا قصبتا وردرن ماليا نغوس عقبنون توماس ديغنتيو تقوصاصيرون زلوم ابزنايت مالق ردم ايرتراين تقرادمتي ناتنايل برهانه كاب كلب كوفيدس مبل ميتين امانيل غبر اغزابير كاب كلب ديمنشن داتا مبل ميتين 32 درجه حيزم وردروم فصيمم شودوش ايرتراين اتليتات ابز حلف عمت اوشتن هاجرن كاب هاجر وصان بزمزغبو زفلالي عوتات بممحدار زوما ماكل ناي 2018 زبلصو اتليتات تباهيلوم نشلمات بقيعهم بزي مسرت اولمبيكاو اتليت ارون كفله بلوص اتليت سينيور دك تبعتيوم كخون كلهم اتليت نازريت ولد دما بلصي اتليت سينيور دك انسي خوينا نشلمات بلوص اتليت تحت 10 عمت دك تبعتيو اتليت كخوب غبرو كعوتلن كلهم ناي دك انسي دما اتليت سميرا مبراهتو تعويتات لهم كابت 18 عمت دك تبعتيو ابي ليمان كابت مساسالي كل عد مدك انسي دما اتليت صباح عمار بلوصات اتليتات تباهيلوم تشليمم بجكازي ارون كفله اودر فرق ماراثون فنقل باتليت زرسناي تادسه تحيزو صنح كبر وسن بمسبارون اتليت نازريت ولد دما بقديم اتليت نبيان هابت ماريام تحيزو صنح كبر وسن ماراثون اب كتما بيروت ليبانوس بممحياشان توسخ شلمات توهيبوم كبرات تخطاتلتنا قصيلنا اتليتات ارون كفلن نازريت ولدون نز خبر زدحر مبقعم نتي زرخبو شلماتن زمص قرام مبل 43 شامبيون ودر غيا مرور عالم مالت وورلد كروس كانتري شامبيونشيب اب دنمارك نزصبيم زلو شامبيون غيا مرور عالمن املكيتوم زهبو حصير قال قصيلنا نقربلكم نايمتاي شلمات ايو زي ارون كنتش 10 شهور نايزوما حجي انتي يسمعك لو عوت نايز شلمات مخانكا نعم نبقيت لك مرادنا كل ارزي زهر عاود تسوى مراد مدينه ندير ماك تبقس لها كما يتدالي لها والله ما زين سوى تدالي له او ابدير ماك خابخا انتينا خنت بارون لا تبغى تبغى تدالي له اما حق كاس بعد إذا شلمات ناي منتاي ونازريت إذا عوت زي وي إذا شلمات أبقى قال انتاي نعاخي ترجمو كم عين شلمات اللي شفتنا كسر هذا مسرح ثم انت تعويتين تقولوا زي كونكاس ليسكا مرسل حقك تعويتين ثانك يو بعد هاجرات غانتا تانزانيا ناي تحت 10 عمت مس مزنا هاجرات غانتا ايرترا محزنتاوي قطم نمكياد اسمرات يام
ፕሬዚደንት ፌደሬሽን ኩዕሶ እግሪ ኤርትራ አቶ ኢሳያስ አብርሃም መራሕትን ተጻወትን ሃገራት ጋንታ ታንዛንያ ብሕቋፍ ዕምባባ ተቐቢሎሞም ኣብ ዜናታት ምስጋር ተጻወቲ ቸልሲ ንወዲ 18 ዓመት ናይ ክንፊ ኣጥቃዓይ ካሉም ኡድሰን ኡደይ ክዕድጋ ዘልያ ጋንታታት ብውሕዱ 43 ሚልዮን ፓውንድ ክቕርባ ከም ዘለውን ሓቢራተን ተባሂሉም ብባርሴሎና ማንቸስተር ዩናይትድን ባየር ሙኒኽን ዝህደን ዘሎ ኡድሰን ኡደይ ካብ ቸልሲ ብዝተኻለ መጠን ኣብ ዝሓፀረ እዋን ክወፅእ ደልዩ ከም ዘሎ ይዝግለጽ ማንቸስተር ዩናይትድ ናይ ክንፊ ኣጥቃዓይ ክለብ ቦሩሲያ ዶርትሙንድ ጃዶን ሳንቾ ንኣከፋፋሊ ዌስትሃም ዴክላን ራይስን ንተኸላኸላይ ክለብ ክሪስታል ፓላስ ኣሮን ዋን ቢሳካን ኣብ ዝርዝር መደብ ዕድጊ ተጻወቲ ብቐዳምነት ሰሪዓቶም ከም ዘላ ተፈሊጦም ባርሴሎና መተካታ ሉዊስ ሱዋሬዝ ክኾና ሓጺያቶን ዘላ ኣጥቃዓይ ማንቸስተር ዩናይትድ ማርኮስ ራሽፎርድ ንምርካብ ንፊሊፔ ኮቲኒዮ ወይ ድማ ንማልኮልም ከም ኣካል ናይቲ ስምምዕ ንዩናይትድ ክትህባ ድልውቲ ከም ዘላ ተሓቢሮም ኣካፋሊ ማንቸስተር ሲቲ ፊል ፎደን ካብ ጀርመናውያን ክለባት ንዝመጽረሉ ናይ ልቓሕ ጻውዒት ዕሽሽሉ ኣብ ክለቡ ቦታ ክረክብ ክቃለስ ምዃኑ ተገሊጹ ሌስተር ሲቲ ብማንቸስተራውያን ክለባት ተደልዮም ዘለው ተኸላኸልቲ ሃሪ ማጓየርን ቤን ቺልዌልን ክትሸጦም ፍቃደኛ ከም ዘይኮነ ተወርዩ ክለባት ሮማ ናፖሊን ኤሲ ሚላን ንተኸላኸላይ ሊቨርፑል ጀዳን ሎብለር ንምውናን ይጓያ ኣለዋ ምስ ጀርመናዊት ክለብ ሄርታ በርሊን ብልቓሕ ዝጻወት ወዲ 22 ዓመት ኣከፋፋሊ ሊቨርፑል ማርኮ ጉይሪክ ኣብ ጀርመን ንተወሳኺ 1 ዓመት ክጸንሕ ድሌት ከም ዘለዎ ተቓሊሖም ማንቸስተር ሲቲ ንወዲ 21 ዓመት ናይ ክንፊ ኣጥቃዓይ ክለብ ስዋንሲ ዳን ጄምስ ብቕርበት ትከታተሎላ ብራዚላዊት ክለብ ኮሪንቲያንስ ን1 ዓመት ብልቓሕ ክትጻወቶን ዝጸንሐት ወዲ 21 ዓመት ፓራጓዊ ኣጥቃዓይ ሰርጂዮ ዲያዝ ክትገዝኦ ፍቃደኛ ብዘይ ምዃና ናብ ወናኒቱ ሪያል ማድሪድ ክትሰዶ እያ ኖርዌጃዊ ኣሰልጣኒ ኦሊ ጉናር ሶልሻየር ቀዋሚ ኣሰልጣኒ ማንቸስተር ዩናይትድ ኮይኑ ተመዚዙ ካብ 9 ታሕሳስ 2018 ንሆዜ ሞሪኖ ተኪኡም ብግዚያውነት ዩናይትድ ክመርሕ ጸንሐ ሶልሻየር 14 ዓወትን 2 ማዕረን 3 ስዕረትን ኣመዝጊቡም ን19 ጸወታታት ከም ዝኣልያ ይፍለጥ ካብታ እግረይ ዘንበር ኩሉ እዋን እዛ ጋንታ ከም ገዛይ ኮይና ትስምዓኒ ተጻዋታያ ከምኡውን ኣሰልጣኒ ክኸውን ምኽኣለይ ሓበን ይስምዓኒ ዝሓለፉ ኣዋርሕ ኩሎም ስታፋት ተሓጋገሲ ኣሰልጣንትን ሓለፍትን ተጻወትን ናይ ዛጋንታ ልዑል ደገፍዮም ገይሮምለይ ሕልመይ ኣሰልጣኒ ማንቸስተር ንምዃን ነዛጋንታ ዓወት ከም ጻላ ንደገፍትና ድማ እቲ ዝግቦም ዓወት ከም ጻሎም ተስፋ ገብር ክብል ድሕርቲ ውሳኔ ሓጎሱ ገሊጹ ኦሊ ጉናር ሶልሻየር ከም ተጻዋታይ ማንቸስተር ዩናይትድ ካብ 1996 ክሳብ 2007 ከም ተጻወተ ፍለጥ ካብ ዘካይዶም 366 ጸወታታት ድማ 126 ሾቶታት ኣመዝጊቡ ንዓመት 7 ሚልዮን ፓውንድ ክኽፈል ተሰማምዐ ሶልሻየር ኣድጋንቱ ካብ ዝኾነት ኖርዌጃዊት ጋንታ ሞልደ ናይ ዮሃና መልእኽቲ ከም ዝተላኸሉን ተፈሊጦም ብዘይካዚ ማንቸስተር ዩናይትድ ነዚ ኣሰልጣኒ ካብ ክለብ ሞልደ ብቀዋምነት ንምፍራሙ ብዝኣተወ ተውዕል መሰረት ምስ ዛጋንታ ኣብ ክረማት ምሕዝነታዊ ጸወታ ከተካይድ ክትግደድ እያ ባርሴሎና ኣብ ኣካላዊ ብቕዓት ዝበለጸ ተጻዋታያ ሊዮኔል ሜሲ ጸቂጣ ክትሰርሕ ከም ዝኾነት ገሊጻ ኣብ ጎልኡ ብዝወረዶ ማህሰይቲ ሃገሩ ኣንጻር ሞሮኮ ካብ ዘካይደቶ ምሕዝነታዊ ጸወታ ዝወኸሮ ሜሲ ካብ ጥሪ ኣትሒዙ ቃንዛ ይስምዖ ምንባሩን ተሓቢሩ ነይሩ እዩ በዚ ድማ ኣሰልጣኒ ኤርኔስቶ ባልቤርደ ነዚ ብልሒ ተጻዋታዩ ብዝተኻለ መጠን ዕረፍቲ ክእዝዘሉ ምዃኑን ካብ ገለ ጸወታታት ብምእላይ ድማ እንዘይተደልየ ድኻም ከኣልየሉ ሓሊኑሎም ባርሴሎና ሎማ ዓመት ቀዳምነት ሂባት ሰርሓሉ ዘላ ጉዳይ ሱሉሳዊ ዓወት ምዝጋብ ኮይኑ ነዚ ክኸውን ንምግባር ድማ ህላዊ ሜሲ ክትዕዘድልዮ ኮይኑ ኣሎ ሜሲ ብ29 ሾቶታትን 12 ኣሲስትን ንውድድር ፒቺቺ ዝመርሖ ዘሎ ተጻዋታይ እዩ RMC ስፖርት ኣብ ዝበሃል ናይ ቴሌቪዥን መደብ ተሳተፈ ኣካፋሊ ክለብ ቸልሲን ሪያል ማድሪድ ነበር ክላውዲዮ ማኬሌለም ብዛዕባ ብራዚላዊ ሮናልዲኖ ኣብ ዝተሓተተሉ ኣድናቂ መልሲ ይህብሉ
እቲ እዋን ሮናልዲኖ ንመጻወቲ ሜራታት ገዚኢለን ነጊስልን ዝነበረ ግዜ እዩ አንጻሩ ዝገጠመ ተጻዋታይ መዓልቲ ሕፍረቱ ርእዩ ማለት እዩ ኣብ ከምዚ እዋን ማከለለ ዝጻወተላ ዝነበረ ቸልሲ አንጻር ባርሴሎና ኣብ ጉባል ክለባት ኤውሮፓ ትፋለም ማከለለ ብዛዕባ እቲ ግዜ እንክዝክር ኣብ ትሽዑ ሮናልዲኖ ብብቕዓት ዘይቀረብ ነይሩ ኣነ ካብ ብብቕዓት ጥራሕ ስነ ኣእምራዊ የካሃስዩ ፈቲነ እንኮ ኣማራጺ ንሱ እዩ ስለዚ ቅርብ ኢለ ከምዚ ንኻሎት ኣብ ማእከል ሜዳ ተሕፍሮም ወይ ከም ናይ ፕሌይስቴሽን ዝመስል ጸወታ ክትጻወተለይ ምስፍትን ተጠንቀቕ ኣይኮነን ሃሪመ ሆስፒታል ከም ተኣቱ ክገብረካ ኢለ ኣፈራሪሕዮ ክብል ነቲ ሕቶታት ዝቕርበሉ ዝነበረ ዊልያም ጋላስ ተዘክሮታቱ ኣካፊሉ ሳላ ከምኡ ዝገበርኩ ዝገርመካ ነገር እንታይ ስከ ገይሩ የቕሬታ ሓቲትኒ ክብል ማከለለ ይውስኽ አሞዳታ ተኸታታሊና አንጎሶም አማኑኤል መበል 43 ሻምፒዮን ውድድር ጉያ መር ዓለም ማለት ወርልድ ክሮስ ካንትሪ ሻምፒዮንሺፕ ዝመጽ ቀዳም 30 መጋቢት ኣብ ዴንማርክ ብልክዕ አቤናይ ቦታ ናይ ከተማ አርሁስ ይኽካድ ኢልካን ዘቕርብካ ይሕቶም ኣብ ሞይዝ ቪንጋርድ ሙዚየም ምዃኑ ክንሕብረካ ንፈቱም ዝኸበርኩም ተኸታተልቲ ዩቲዩብ ቻናል ሲነማ ሰመረም ንምክታልኩም እናመስገና ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና ኣብ ቀጻሊ ብኻልእ ሓበሬታታት ክሳብ ንረኽብ ንኹልና በብዘለናዮ ሰላም እንተዕናን